ሰላም ሰላም ክቡራን ክቡራትን ናይዚ ዩቱብ ቻናል ተኸታተልትና፣ ከመይ ትጸንሑ? ነዚ እዋን ዝበልኩም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ክሳብ መወዳእታ ሓቢርኩም ንጽንሑ። ፕሬዚዳንት ዶናልድ ትራምፕ ኣብ ልዕሊ ኢትዮጵያ ውሳነ ኣመሓላሊፎም። እንታይ፣ ኣበይ፣ ከመይ ጉዳይ ዝብል ብዝምልከት ብሓጺሩ ሒዝናዮ ኣለና። ናይ ብልጽግና ሰብ ኣብ ኣስመራ ምስ ፕሬዚዳንት ኢሳያስ ምምኻሮም ኣደናጋሪ ኮይኑ ኣሎ። ፖለቲካ ሶማል ምስ ዞባዊ ፖለቲካ ኤርትራ ኢትዮጵያን ተሓዋዊሱ ናይ ምኻድ ኩነታት ይረአ ኣሎ። ምስዚ ብዝተኣሳሰረ እዚ ኣጋጣሚ ድዩስ ወይስ ብዕላማ ተሓሲቡሉ ዝተባህለ ሓበሬታ፣ እቲ ሓበሬታ ሒዝናዮ ኣለና። ኣብ ቀርኒ ኣፍሪካ ረብሓታት ኣሜሪካን ኣብቲ ዞባ ዘሎ ምርግጋዕን ብዝምልከት ንቁልፊ ተራ ኢትዮጵያ ብዝምልከት ሓደ ኣኼባ ኣብዚ ቀረባ መዓልታት ኣብ ኮንግረስ ኣሜሪካ ተኻይዱ። ኣብ ዋሽንግተን ዲሲ ኣባላት ኮንግረስ ንለውጢ ስራሕቲ ቀዳማይ ሚኒስትር ኣብይ ኣሕመድ፣ ህልው ኩነታት ጸጥታ እታ ሃገር፣ ከምኡውን ኣብ ቀርኒ ኣፍሪካ ንዘለዉ ስግኣታት ካብ ሓደ ክኢላዊ ትንተና ሰሚዖምዎ። ብዛዕባ እቲ ቀዳማይ ሚኒስትር ኢትዮጵያ ዝተገምገምሉ ኣኼባ ዝርዝር እንነግረኩም ሓበሬታ ኣለና። ቀዳማይ ሚኒስትር ኣብይ ኣሕመድ ወሳኒ ናይ ቴሌፎን ጻውዒት ከም ዝገበሩ ተፈሊጡ። እቲ ጉዳይ ምስቲ ናይ ቀረባ መዛረቢ ኮይኑ ዝጸንሐ ወታደራዊ ኦፕሬሽን እስራኤል ምትእስሳር ከም ዘለዎ ጋዜጣ ገልፍ ታይምስ ኣመልኪቱ። ንሕና እውን ኣብ መደብና ኣካቲትናዮ ኣለና። ግብጺ ምምራቕ እቲ ግድብ ስዒቡ ናይ ባይቶ ጸጥታ ኣብ ዘእተወቶ ናይ ክሲ ደብዳቤ መልሲ ተዋሂብዋ። ኢትዮጵያ ነቲ ግብጺ ዘቕረበቶ ክሲ ንውድብ ሕቡራት ሃገራት ብተመሳሳሊ ደብዳቤ ከም ዘእተዉ ተሰሚዑ። ነቲ ሓበሬታ ሒዝናዮ ኣለና። ኣብ ከተማ ለንደን ብቐንዱ ስደተኛታት ዝቃወምዎ ህዝባዊ ሰልፊ ተኻይዱ። ኣብቲ ሰልፊ ኣብ መንጎ ተቃወምቲ ፖሊስን ከቢድ ግጭት ከም ዝተፈጠረ ተሰሚዑ። ካብ 100,000 ንላዕሊ ሰባት ተቃውሞታት ዘስምዕሉ ኣዘራራቢ ሰልፊ ሓበሬታ ኣለና። ክሳብ መወዳእታ ምሳና ጽንሑ። እንዝርግሖም ዕለታዊ ህጹጻት ዜናታት ምእንቲ ክበጽሓኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ሰብ ብልጽግና ኣብ ኣስመራ ምስ ፕሬዚዳንት ኢሳያስ ተማኺሮም። እቲ ኩነታት ኣዝዩ ዘገርም ኮይኑ ኣሎ። እቲ ዞባዊ ፖለቲካ ምትሕልላፍ ሓይሊ ብዙሕ ነገራት ይቕይር ኣሎ። ኣብዚ እዋን እዚ ናይ ኢትዮጵያ ገዛኢ ፓርቲ ዝኾነ ፓርቲ ብልጽግና ብስም ብወገን ሶማሌ ኣቢሉ ናብ ኣስመራ ኣትዩ ኣብ ኤርትራ ተመኺሩ። ኣብ መሬት ሶማል ሓድሽ ፓርቲ ብልጽግና ተመስሪቱ። ኣብዚ እዋን እዚ ንሶማልያ ብፕሬዚደንትነት ዝመርሑ ዘለዉ ፕሬዚደንት ሓሰን ሸኽ መሓመድ ንምቅዋም ንኦም ኣብ ምርጫ ተወዳዲሩ ንምስዓር ዝተመስረተ ፓርቲ እዩ። እዚ ኣብ ሶማልያ ዝተመስረተ ሓድሽ ፓርቲ ናጋድ ዝብል ስም ተዋሂብዎ፣ ትርጉም ድማ ብልጽግና ብዝብል ምዃኑ እቲ ናብ መንግስቲ ኤርትራ ዝቐረበ ኤርትራ ፕረስ ኣብ ዘውጽኦ ጸብጻብ ኣመልኪቱ። መስራትን መራሕን እዚ ፓርቲ ዝኾኑ ዓብድል ፈራሕ ሼርዶን ትማሊ ናብ ኣስመራ ኣትዮም ምስ ፕሬዚዳንት ኢሳያስ ከም ዝተማኸሩ ኣብ ገጽ ኤክሶም ኣብ ዘካፈልዎ መልእኽቲ ኣፍሊጦም። ዓብድል ፈራሕ ፌሮዶን ቅድሚ ሕጂ ብጠቕላሊ ሚኒስተር ከም ዝገለጹ ከም ጸብጻብ ኤርትራ ፕረስ፣ እቲ ቀንዲ ሰብ ነቲ ሓድሽ ፓርቲኡ ስለምንታይ ብልጽግና ኢሉ ከም ዝሰየሞ ግና ብግልጺ ዝተፈለጠ ነገር የለን። ፕሬዚዳንት ኢሳያስ ኣፈወርቂ ኣብ ፖለቲካዊ ሶማሊ ሰፊሕ ተሳትፎ ከም ዘለዎም፣ ኤርትራ ነቲ ማዕቐብ ምዕራባውያን ሕቡራት ሃገራት ካብ ዘጋጠመላ ምኽንያታት ሓደ እዚ ጉዳይ ሶማሊ እዩ። ፕሬዚዳንት ኢሳያስ ብኣሽሓት ዝቑጸሩ ወታደራዊ ሶማሊ ኣብ ኤርትራ ከም ዘሰልጠኑ፣ ብኣሰናዳእቲ ግብጺ ድማ ናይ ሰለስቲኤን ሃገራት ኪዳን ስምረት ተገይሩ ነይሩ። እዚ ናይ ሶማልን ኤርትራን ግብጽን ኪዳን ዝተመስረተ ንኢትዮጵያ ብጸላእትነት ስግኣት ብምርኣይ ክኸውን ከሎ፣ ንሓደ ዓመት ዝጸንሐ ናይ ኢትዮ ሶማል ውጥረት ኣብ ኣንካራ ቱርኪ ብዝተገበረ ዘተ መዕለቢ ምስ ረኸበ ግን፣ ሶማሊ ካብቲ ስምምዕ ኣስመራ ዝወጸትሉ ኩነታት ተፈጢሩ። በዚ ድማ ሕጂ ንሶማልያ ዝመርሑ ፕሬዚዳንት ሓሰን ሸኽ መሓመድ ነቲ ናብ ኣስመራ ካይሮን ዝገበርዎ ዝነበሩ ምልልስ ገዲፎም ገጾም ናብ 4 ኪሎ ዘዘዋውርሉ ኩነታት ተራእዩ እዩ። በዚ ድማ ኣብ ቀረባ መዓልታት ምስ ምረቓ ግድብ ህዳሴ ብዝተኣሳሰረ ናብ ኢትዮጵያ ገጾም ክኸዱ ከለዉ፣ ኣብ ዝመጽእ ምርጫ ሶማል ንኦም ብምስዓር ክትክኦም እዩ ዝብሉ መራሒ ፓርቲ ብልጽግና ሶማል ዓብድል ፈራሕ ሼሮዶን ድማ ናብ ኣስመራ ብምራሕ ምስ ፕሬዚዳንት ኢሳያስ ዝተማኸርሉ ኩነታት ተራእዩ። እዚ ሰብ እዚ ናይ ሃብቲ ዓቕሚ ከም ዘለዎ፣ ብደረጃ ሞያ ድማ ኢኮኖሚስት ምዃኑ ታሪኽ ህይወት ይምስክር። ብኸመይ ምስ ፕሬዚዳንት ኢሳያስ ክሓብሩ ከም ዝደለዩ ግና ብግልጺ ዝተፈለጠ ነገር የለን። ቀዳማይ ሚኒስትር ኣብይ ኣሕመድ ሓደ ወሳኒ ናይ ቴሌፎን ጻውዒት ከም ዝገበረሎም ተፈሊጡ። እቲ ናይ ቴሌፎን ጻውዒት ምስ ወታደራዊ ኦፕሬሽን እስራኤል ምትእስሳር ከም ዘለዎ ተፈሊጡ። እዚ ናይ ቴሌፎን ጻውዒት ናብ ኣሚር ኳታር ሸኽ ታማሚ ቢን ሓመድ ኣልታኒ ዝተገበረ ኮይኑ፣ ጋዜጣ ገልፍ ታይምስ ጸብጺብዎ ኣሎ። ኳታር ኣብዚ ቀረባ መዓልታት ዘይተሓሰበን ዘይተጸበናዮን ኣገባብ ብሓይሊ ኣየር እስራኤል መጥቃዕቲ ከም ዝበጽሓ ይፍለጥ። በዚ ድማ ብዙሓት ሃገራት እቲ መጥቃዕቲ ቅቡልነት የብሉን፣ ሉዓላውነት ሓንቲ ሃገር ዝጠሓስ ተግባር እዩ ክብላ ይግምግሙ ኣለዋ። እስራኤል ቅድሚ መዓልታት ናይ ኳታር ክሊ ኣየር ብምጥሓስ ብ15 ተዋጋእቲ ነፈርቲ መጠን ሰፊሕ ዝተባህለ መጥቃዕቲ ዝፈጸመት፣ እቲ ናይ መስከረም መጥቃዕቲ ዝተሓባበረን ዝመርሐን ቀንዲ ላዕለዋይ ሰበ ስልጣን ሓማስ ኣብኡ ስለ ዘሎ ብዝብል እዩ ነይሩ። እስራኤል ኣብ ኳታር ኣብ ዘይተጸበናዮ እዋን ኣብ ዝፈጸመቶ መጥቃዕቲ ኣባላት ሓይሊ ጸጥታ ኳታር ከም ዝቐተሉን ከም ዘቑሰሉን ሰበ ስልጣናት እታ ሃገር ኣፍሊጦም። ቀዳማይ ሚኒስትር ኣብይ ኣሕመድ ኣብዚ ጻውዒት ቴሌፎን ዝተቐተሉ ዜጋታት ኳታር ሓዘኖም ገሊጾም እዮም። ገለ ሃገራት ዓረብ ናብ ዶሓ ኳታር ብምምራሕ ሓዘነን ብምግላጽ ጎኒ ንጎኒ ኳታር ከም ዝኾነ ኣረጋጊጸን ኣለዋ። እዚ መጥቃዕቲ ናይ ኣሜሪካ ፍቓድ ከይረኸበ ዝተፈጸመ እዩ እንተተባሃለ እኳ፣ ፕሬዚዳንት ትራምፕ ግና ሓቂ እየ ዝዛረብ ዘለኹ፣ ኣነ በዚ መጥቃዕቲ ሕጉስ ኣይኮንኩን ክብሉ ኣብ ዝሃብዎ መግለጺ ኣፍሊጦም እዮም። ትራምፕ ወሲኾም ኣብ ዝሃብዎ መብርሂ፣ ኣብ ትሕቲ ቁጽጽር ሓማስ ዘለዉ እስራኤላውያን እሱራት ክልቀቑ ንደሊ ኢና፣ እንተኾነ ግና ኣብ ኳታር ብዝተፈጸመ መጥቃዕቲ ሕጉሳት ኣይኮናን ብምባል ገሊጾም። ግብፂ ምምራቕ እቲ ግድብ ስዒቡ ናብ ባይቶ ፀጥታ ኣብ ዘእተወቶ ናይ ክሲ ደብዳቤ መልሲ ተዋሂቡ። ኢትዮጵያ ነቲ ግብፂ ዘቕረበቶ ክሲ ንውድብ ሕቡራት ሃገራት ብተመሳሳሊ ደብዳቤ ከም ዘእተወቶ ተሰሚዑ። እቲ ግድብ ኣብ ዝተመረቐሉ ዕለት ጓሚን 4 2017 ዓመተ ምህረት ግብፂ ናብ ባይቶ ፀጥታ ውድብ ሕቡራት ሃገራት ወግዓዊ ናይ ክሲ ደብዳቤ ከም ዘእተወቶ ይፍለጥ። ግብፂ ንዓብዪ ግድብ ህዳሴ ብዝምልከት ኣብ ዝሓለፈ ዓመታት ንውድብ ሕቡራት ሃገራት ደጋጊማ ደብዳቤ ጽሒፋ እያ። ግብፂ ህንፀት ዓብዪ ግድብ ህዳሴ ኢትዮጵያ ኣህጉራዊ ሕግታት ነቲ ናይ ምብራቕ ተፋሰስ ኣባይ ዝመርሑ ደንብታትን ዝጥሕስ ናይ ሓደ ወገን ፕሮጀክት እዩ ትብል። ሚኒስትር ጉዳያት ወጻኢ ኢትዮጵያ ናብ ባይቶ ጸጥታ ኣብ ዘለእኹ ደብዳቤ ኢትዮጵያ ኣብ ህንጸት ግድብ ህዳሴ ኣህጉራዊ ሕግታት ስርዓትን ትኽተል ከም ዘላን እዚ ፕሮጀክት ሓደ ወገን ከም ዘይኮነ ገሊጹ። ኢትዮጵያ ኣብ ሩባ ኣባይ ኣብ ዘለዋ ግደ ብዘረጋግጽ መንገዲ ኣብ ፍትሓዊ ምኽንያታዊ ኣጠቓቕማ ስምምዕ ክገብር እቲ ህንጸት ኣብ ጸጥታ ማይን ግብፂ ሓደጋ ከም ዘይውርድን ክትሕብር እኳ እንተጸንሐት፣ ካብ ወገን ግብፂ ግና ናይ ምቕባል ዝምባለ ኣይተራእየን። ዝተፈላለዩ መራሕቲ ሃገራት ላዕለዎት ሰበ ስልጣን ኣፍሪቃ ኣብ ዝተረኸብሉ ዝተኻየደ ምረቓ ግድብ ህዳሴ፣ ሚኒስተር ጉዳያት ወጻኢ ግብፂ ባድር ዓብዱል ዓጢ ናብ ፕሬዚዳንት ባይቶ ጸጥታን ውድብ ሕቡራት ሃገራትን ተቃውሞ ሃገሩ ዝገልጽ ደብዳቤ ዘእተወ ክኾን ከሎ፣ ኢትዮጵያ ኣብ ህንጸት ግድብ ህዳሴ ኣህጉራዊ ሕግታት ነቲ ተፋሰስ ምብራቕ ኣባይ ዝመርሑ ሕግታት ዝጥሕስ ሓደ ወገን ዝኾነ ፕሮጀክት እዩ ክብሉ ክኸሱ ጸኒሖም። ነዚ ስዒቡ ኢትዮጵያ ኣብ ውድብ ሕቡራት ሃገራት ነቲ ግብፂ ዘቕረበቶ ክሲ ወግዓዊ መልሲ ከም ዝሃበት ሆርን ሪቪው ኣንቢቡ። ሚኒስተር ጉዳያት ወጻኢ ኢትዮጵያ ጌዲዮን ጢሞቴዎስ ናብ ባይቶ ጸጥታ ኣብ ዝለኣኽዎ ደብዳቤ ነቲ ናይ ካሮም ምኽንያት ነጺጎም ምዝዛም እቲ ግድብ ታሪኻዊ ክብሉ ዝገለጸሉ ሚኒስተር ጉዳያት ወጻኢ እቲ ትምኒት ወለዶ ዝኾነ ግድብ ኢትዮጵያ ንሩባ ኣባይ ተጠቒማ ልምዓትን ብልጽግና ንምውሓስ ዘለዋ ቁርፀኝነት ዘርኢ እዩ ኢሎም። እቲ ደብዳቤ ኢትዮጵያ ፍሉይ ክብደት ከም ዝነበሮ ዝገለጸ እቲ ጸብጻብ ኣብቲ ስነ ስርዓት ምረቓ ዝተረኽቡ ኣህጉራውያን ሃገራውትን መራሕቲ ብምጥቃስ እቲ ምረቓ ግድብ ዝህልዎ ግደ ኣንጸባሪቑ። መራሕቲ ሶማልን ኬንያን ደቡብ ሱዳንን ጅቡትን ዝተረኸቡ ክኾኑ ከለዉ፣ ብፍላይ ኬንያን ደቡብ ሱዳንን ሃገራት ተፋሰስ ኣባይ ምዃነን ነቲ ግብፂ ዘቕረበቶ ክሲ ከም ዘዳኸምኦ እቲ ጸብጻብ ሓቢሩ። ብተመሳሳሊ ሚኒስተር ጉዳያት ወጻኢ ግብፂ ባድር ዓብዱል ዓጢ ምስ ቴሌቪዥን ኣል ቃሂራ ኒውስ ኣብ ዘካየድዎ ቃለ መጠይቕ ብዛዕባ ግድብ ካሊእ ክሲ ምቕራቦም ይዝከር። ባድር ዓብዱል ዓጢ ግድብ ህዳሴ ካብ ኣህጉራዊ ሕጊ ወጻኢ እዩ ድሕሪ ምባሎም ኢትዮጵያ ምስተን ታሕተዎት ሃገራት ተፋሰስ ስምምዕ ከይገበረት ነቲ ግድብ ሰሪሓ ምዝዛማ ገሊጾም። ክዛረቡ ከለዉ ኣባይ ሓበራዊ ሩባ እዩ፣ ዝኾነ ሃገር ንውሕጅ እቲ ሩባ በይና ክትቆጻጸሮ ኣይትኽእልን። ኢትዮጵያ ግና ነዚ ኣህጉራዊ ሕጊ ብምጥሓስ ነዚ ምግባራ ሓሊፉ ጸጥታ ማይ እቲ ዞባ ሓደጋ ዘእቱ ስጉምቲ ወሲዳ ኣላ ኢሎም። እቲ ቀዳማይ ሚኒስተር ኣብ ኮንግረስ ኣሜሪካ ተገምጊሙ። ኣብ ቀርኒ ኣፍሪካ ረብሓታት ኣሜሪካ ኣብቲ ዞባ ምርግጋእን ብዝምልከት ንቁልፊ ተራ ኢትዮጵያውያን ብዝምልከት ሓደ ኣኼባ ኣብ ዝቐረባ መዓልትታት ኣብ ኮንግረስ ኣሜሪካ ተኻይዱ። ኣብ ዋሽንግተን ዲሲ ኣባላት ኮንግረስ ለውጥታት ስራሕ ቀዳማይ ሚኒስተር ኣብይ ኣሕመድን ህልው ኩነታት ጸጥታ እታ ሃገርን ከምኡውን ኣብ ቀርኒ ኣፍሪካን ዘለዉ ስግኣታት ካብ ሓደ ክኢላዊ ትንተና ሰሚዖምዎ። ኣብ ጉዳያት ጸጥታ ኣፍሪካ ቀዳመይቲ ተንታኒት ጸጥታ ዝኾነት ኤማሊ ኤስተን ፕሪንስ ኣብ ቅድሚ ኮንግረስ ቀሪባ መልእኽቲ ኣካፊላ። ኢትዮጵያ ኣብ ውሽጣ ብዙሓት ጸገማትን ጸጥታ ዘለዎ ሃገራት እኳ እንተኾነት ኣብ ቀርኒ ኣፍሪካ ሃገራዊ ድሕነት ኣሜሪካ ንምውሓስ ሕጂ እውን ቁልፊ ሃገር ብምዃና እያ እታ ክኢላ ንኣባላት ኮንግረስ ዘረደት። ኤሚሊ ኤስተን ፕሪንስ ኣብ ኢትዮጵያ ዘሎ ኩነታት ጸጥታ ሚዛኑ እንተ ደኣ ስሒቱ ኣብ ኣሜሪካ ኣብ ኣፍሪቃ እተካይዶ ወፍሪ ጸረ ሽበራን ምርግጋእን እቲ ዞባዊ ከም ዘርግን ንኣባላት ኮንግረስ ኣጠንቂቓ። እቲ ክኢላ ጸጥታ ምምሕዳር ቀዳማይ ሚኒስትር ኣብይ ኣሕመድ ጽቡቓት ዕድላት ምፍጣሩ እኳ እንተገለጸት ከበድቲ ስግኣታት እውን ከም ዘለዉ ገሊጻ። ፕሪንስ ኣብ መንጎ ኢትዮጵያን ኣሜሪካን ዘሎ ጻዕሪ ጸረ ሽበራ ፈታኒ ዝገብርዎ ጉዳያት ሓደ ብሓደ ዘርዚራ። ኣብ መንጎ ኦሮሞን ሶማልን ኣብ ዝርከቡ ዶብ ዝተፈጠረ ምፍንቓል እውን ኣልዒላ። ብሰንኪ እቲ ግጭት ካብ 130,000 ንላዕሊ ኢትዮጵያውያን ከም ዝተፈናቐሉ ብምግላጽ፣ እዚ ድማ ኣብ ቀጻሊ ኣብ መንጎ ክልቲአን ማሕበረሰባት ዝነበረ ማሕበራዊ ምትእስሳር ከም ዝዘረገ ገሊጻ። መንግስቲ ኣብይ ኣሕመድ ነዚ ጉዳይ እዚ ከም ዝፈትሖ ገሊጹ ኣሎ። ካልእ ዞባዊ ፈተና ድማ ኣብ ክልል ሶማሊ ኢትዮጵያ ዘሎ ማሕበረሰብ ኣብ ኣልሸባብ ዝኣመሰሉ ጉጅለታት ጽንፈኛታት ንምስሳዕን ምልማንን ከም ዘቃልዕ ምዃኑ እያ ገሊጻ። ብውሽጣዊ ግጭታት እትጽመድን እትዋጠርን ኢትዮጵያ ኣብ ጸረ ሽበራዊ ወፍሪ ኣፍሪቃ ከቢድ ክፍተት ከም እትፈጥር ዝገለጸት እታ ክኢላ፣ ምርግጋእ ኢትዮጵያ ንምርግጋእ እቲ ዞባ ኣዝዩ ኣገዳሲ ምዃኑ ንኣባላት ኮንግረስ ኣረዲኣ። ኣብ ኢትዮጵያ ዘሎ ፖለቲካዊ ጸጥታ መሰረታዊ ሓደጋ ምቅላዕ ንመላእ ዞባ ዘስግእ እዩ ክብላ ኣጠንቂቐን። ግጭት ብሄራዊ ውሽጣዊ ዘይምርግጋእ ፈተናታት ዓብዪ ምዃኑ ዝገለጸ ፕሪንስ፣ ካብ ቀዳማይ ሚኒስተር ብዙሓት ከም ዝጽበዩን ነዚ ዘይምፍጻም ድማ መሰረት ደገፍ እቲ ቀዳማይ ሚኒስተር ከም ዝዘርግን ገሊጸን። ፕሪንስ ኣብ ቀጻሊ እንታይ ክገብር ከም ዘለዎ ንኣባላት ኮንግረስ ኣሜሪካ መኺረን። ኣሜሪካ ኣብቲ ዞባ ዘለዎ ረብሓ ንምውሓስ ሓላፍነት ከም ኤሚሬትስ ዝኣመሰላ ካልኦት ሃገራት ገዲፋ ባዕላ ኣብቲ ጉዳይ ኢዳ ክትውሕስ ከም ዘለዋ መኺረን። ዋሽንግተን ኣብ ኣፈጻጽማ ጣና ቀጥታዊ ተራ ከም ዘለወን እውን ኣስሚረናሉ። ኣብ ሶማሊ ዝካየድ ዘሎ ጸረ ሽበራ ወፍሪ ኣዲስ ኣበባ ክትትክኦ ዘይምኽኣላ ንኮንግረስ ኣረዲአን። እታ ተንታኒት ኢትዮጵያ ንዓመታት ሃብታ ብምውፋር ኣብቲ ወፍሪ ዓብዪ ግደ ከም ዝነበራ ገሊጻ። ኤሚሊ ኢስቴል ፕሬዝ ኣብቲ ዞባ ንዘለዉ ግጭታት ኢትዮጵያ ብምፍታሕን ምልዛብን ተራ እውን ኣልዒላ። ምምሕዳር ቀዳማይ ሚኒስትር ኣብይ ኣሕመድ ብሰንኪ ውሽጣዊ ዘይምርግጋእ እታ ሃገር ንዓመታት ዝሃነጸቶ ኣብ ወጻኢ ዝነበረ ናይ ኣደራዳርነት ተራን ጽልዋን ከም ዝተዘረገን ገሊጸን። ብሓፈሻ ኣብቲ ዞባን ኣብ ኢትዮጵያ ጽልውላውን እናወሰኸ ዝመጽእ ከም ሩስያ፣ ቻይናን ኤሚሬትስ ዝኣመሰላ ሃገራት ጽልወአን ንምንካይ ኣሜሪካ ምስ ኢትዮጵያ ብቐጥታ ክትሰርሕ ከም ዘለዋ እታ ክኢላ ንኣባላት ኮንግረስ መኺራ። ፕሬዝ ንኢትዮጵያ ዝገለጸቶ መጸውዒ መኽፈቲ ኩሊት ምብራቕ ኣፍሪካ ዝብል እዩ ነይሩ። ኣብ ከተማ ለንደን ብቐንዱ ስደተኛታት ዝቃወሙ ህዝባዊ ሰልፊ ተኻይዱ። ኣብቲ ሰልፊ ካብ 110,000 ንላዕሊ ሰባት ከም ዝተኣከቡን ቀረባ 1 ሚልዮን ድማ ብኦንላይንስ ከም ዝከታተልዎን ኣወሃሂዳ ቶሚ ሮቢንስ ገሊጻ። ኣብ ታሪክ ኤውሮፓ ዝዓበየ ሰልፊ ከም ዝገበርዎ ተገሊጹ። እቶም ሰባት ነቲ ኣብ ቀረባ ዝተቐተለ ኣሜሪካዊ ተጠባቂ ቻርሊ ከርክ እናዘመሩ ከም ዝነበሩ ገሊጹ። ኣብቲ ሰልፊ ናይ የማን ጽንፈኛ ምንቅስቓስ ኣሰላፊያን ተሳቲፎምሉ። ንመብዛሕትኡ ስደተኛታት ብምቅዋም ልዕሊ 110,000 ሰባት ኣብ ርእሰ ከተማ ዩናይትድ ኪንግደም ለንደን ከም ዝተኣከቡ ተገሊጹ። ኣብቲ ሰልፊ ተቃውሞ ምስ ፖሊስ ብምግጫው እንተወሓደ 26 ፖሊስ ከም ዝቆሰሉ ኣልጀዚራ ጸብጺቡ። ቅድሚ ሰሙን ኣብ ለንደን ኣብ ውሽጢ መዓልታት ምስ ኣተወን ኣናእሽቱ ደቂ ኣንስትዮ ጸጥታዊ መጥቃዕቲ ፈጺሙ ብዝብል ክሲ ዝተፈጠረ ጉዳይ ኢትዮጵያ ስደተኛታት ናዕቢ ከም ዘለዓለ ዝዝከር እዩ። እቲ ኢትዮጵያዊ ስደተኛ ግዳይ ፖሊስን ተጸባይነትን ስደተኛ ኮይኑ ዝብል ድምፂ ደገፍ እኳ እንተሰምዐሉ ቤት ፍርዲ ጥፋተኛ ኢሉ ውሳነ ኣሕሊፉሉ። ባርከስ ንሎማዓንቲ ዘደለናዮ መርእስቲ ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ደገፍኩም ክትገልጹ እናበልና ምስ ካልኦት ሓበሬታታት ዳግም ክሳብ ንራኸብ ሰሰናዩ ይስምዐና።